ካልኣይ መጽሓፍ ሳሙኤል ምዕራፍ 9 ዘሎ ቁጽሪ ስጋዕ 13 ዘሎ ከንብቦ እየ። ዳዊት ድማ ካብ ቤት ሳኦልሲ ምእንቲ ዮናታን ኢለ ምሕረት ዝገብረሉ ገለ ሓድጊ ዶ ኾን ይህሉ በለ። ጺባ ዝስሙ ሰብኣይ ከኣ ኣገልጋሊ ቤት ሳኦል ነበረ። ንዕኡ ናብ ቤት ዳዊት ጸውዖ። ንዕኡ ናብ ቤት ዳዊት ጸውዕዎ። ንጉስ ድማ፣ "ንስኻ ዲኻ ጺባ?" በሎ። ንሱ ኸኣ፣ "ጊልያኻ ንሱ እዩ" በለ። ንጉስ ድማ፣ "ምሕረት ኣምላኽ ክገብረሉስ ካብ ቤት ሳኦል ዶ ገለ የልቦን?" ጺባ ኸኣ ንንጉስ፣ "ኣእጋሩ እተጎድአ እባ ሓደ ወዲ ዮናታን ኣሎ" በሎ። ንጉስ ድማ፣ "ኣበይ ኣሎ ንሱ?" በሎ። ጺባ ኸኣ፣ "ንጉስ፣ እንሆ ኣብ ቤት ማኪር ወዲ ኣሚኤል ኣብ ሎዶባር ኣሎ" በሎ። ሽዑ ንጉስ ዳዊት ልኢኹ ካብ ቤት ማኪር ወዲ ኣሚኤል ካብ ሎዶባር ኣምጽኦ። መፊቦሸት ወዲ ዮናታን ወዲ ሳኦል ናብ ዳዊት መጺኡ ብገጹ ተደፍአ፣ ፍግም በለ። ዳዊት ድማ፣ "መፊቦሸት" በሎ። ንሱ ኸኣ፣ "እነኹ ጊልያኻ" በለ። ዳዊት ድማ፣ "ምእንቲ ኣቦኻ ዮናታን ኢለ ርግጽ ምሕረት ክገብረልካ እየ እሞ ኣይትፍራህ። ግርሁ ኣቦኻ ሳኦል ክመልሰልካ እየ። ንስኻ ኸኣ ንሓዋሩ ኣብ መኣደይ እንጌራ ክትበልዕ ኢኻ" በሎ። ንሱ ድማ ፍግም ኢሉ፣ "ናብ ከማይ ዝበለ ምዉት ከልቢ ገጽካ ትመልስሲ ጊልያኻ እንታይ እዩ?" በለ። ሽዑ እቲ ንጺባ ጊልያ ሳኦል ጸዊዑ፣ "ናይ ሳኦል ናይ ብዘላ ቤት ዝኾነ ኹሉ ንወዲ ጐይታኻ ሂበዮ ኣለኹ። ንስኻን ደቅኻን ግዙኣትካን ድማ ንወዲ ጐይታኻ ምእንቲ ዝብላዕ እንጌራ ክኾኖስ፣ እቲ መሬት ሓሪስኩም ንዕኡ ኣእትውሉ። መፊቦሼት ወዲ ጐይታኻ ግና ወትሩ ወትሩ ኣብ መኣደይ እንጌራ ክበልዕ እዩ" በሎ። ንጺባ ኸኣ 15 ኣወዳትን 20 ግዙኣትን ነበርዎ። ጺባ ድማ ንንጉስ፣ "ከምቲ ጐይታይ ንንጉስ ንጊልያኻ ዝኣዘዞ፣ ኩሉ ጊልያኻ ከምኡ ክገብር እዩ" በሎ። ንጉስ መሊሱ፣ "መፊቦሼት ከም ሓደ ካብ ደቂ ንጉስ፣ ከም ሓደ ካብ ደቂ ንጉስ ኣብ መኣደይ ክበልዕ እዩ" በለ። መፊቦሼት ከኣ ሚካ ዝስሙ ንእሽቶ ወዲ ነበሮ። ኣብ ቤት ጺባ ዝነብሩ ኩሎም ድማ ገላው መፊቦሼት ኮኑ። መፊቦሼት ከኣ ወትሩ ኣብ መኣዲ ንጉስ ይበልዕ ነበረ እሞ፣ ኣብ የሩሳሌም ይቕመጥ ነበረ። ንሱ ክልተ እግሩ ሓንካስ ነበረ። እምበኣር ናይ ሎማዓንቲ ኣርእስትና ኣብ ዘዳግም ምዕራፍ 7 ቁጽሪ 9 ዘላ ጥቕሲ ሒዘ እየ ተበጊሰ ዘለኹ። እንታይ ይብል? "እግዚኣብሔር ኣምላኽካ" ይብል። ዘዳግም 7:9 እንታይ ይብል? "እግዚኣብሔር ኣምላኽካ ንሱ ኣምላኽ ከም ዝኾነ ንዝፈትውዎ ትእዛዙ ዝሕልዉ ክሳዕ 1000 ወለዶን ምሕረት ዝገብር ኪዳን ዝሕሉ እሙን ኣምላኽ ከም ዝኾነ ፍለጥ።" እግዚኣብሔር ኣምላኽ ይባረክ። እንታይ ዝብለና ዘሎ? ምሕረት ዝገብር ኪዳን ዝሕሉ እሙን ኣምላኽ ከም ዝኾነ እንታይ ግበር? ፍለጥ። ምሕረት ዝገብር ኪዳን ዝሕሉ እሙን ኣምላኽ ከም ዝኾነ ፍለጥ። ኣብዚ ታሪኽ እዚ ከም እንሪኦ ብዛዕባ ምሕረት ክንሓስብ ከለና፣ ዓንተወይ መዘምራን ብዛዕባ ምሕረት ነይሮም ዝዝምሩ፣ እግዚኣብሔር መንፈስ ቅዱስ ከም ዘራኸበና ተረዲእኒ፣ እግዚኣብሔር እንታይ ይብል ከም ዘሎ ተረዲእኒ። እግዚኣብሔር ኣምላኽ ይባረክ። ስለቲ ዓቢ ምሕረትካ ኢሎም ይዝምሩ ነይሮም። እንታይ ክብል፣ እንታይ ማለት እዩ? እግዚኣብሔር ምሕረቱ ክንርድአሉ እዩ ዝደሊ። ምሕረት ማለት እንታይ ማለት እዩ? ምሕረት ማለት ክንሓስብ ከለና ሰባት ተባኢሶም ወይ ከዓ ክብድለካ ከሎ ምሕረት ምግባር ኢና ንፈልጦ፣ እቲ ሓደ ምሕረት። እዚ ይኮነን ግን እቲ ኣብ እግዚኣብሔር ዘሎ ምሕረት እንታይ እዩ? እግዚኣብሔር ዘሎ ብቋንቋ ዕብራይስጥ ሃሴድ ይብሎ። እዚ ሃሴድ ዝብል ለውሃት፣ ርሕራሔ፣ ፍቕሪ፣ ጸጋ ብምሉኡ ዝሓዘ እዩ። እግዚኣብሔር ኣምላኽ ይባረክ። ሳህሊ ይብሎ። እዚ ብምሉኡ እንታይ ይብል? ምሕረት ይብል። ሕጂ እግዚኣብሔር ሲ ዓቢ ነገር ክገብረልኩም ከሎስ እንታይ ገይሩልና ትብል? ምሕረት ገይሩለይ ኢኻ ትብል። ስለዚ እዚ መግለጺ እዩ። ሕጂ እንታይ እዩ? ምሕረት ገይሩለይ ማለት ሲ ነቲ ዝበደልክዎ ይቕረ ገይሩለይ ጥራሕ ከይኮነሲ፣ እግዚኣብሔር ምሕረት ገይሩለይ ክብል ከለኹሲ፣ እግዚኣብሔር ኣብ ቤትካ ዓቢ ነገር ክገብር ከሎ፣ ዘይግባኣካ ነገር ከምጽኣልካ ከሎ፣ ኣብ ደቅኻ ተኣምር ክገብር ከሎ፣ ኣብ ሓዳርካ ተኣምር ክገብር ከሎ፣ ኣብ ቤትካ ተኣምር ክገብር ከሎ፣ ናይ እግዚኣብሔር ኢድ ክትርኢ ከለኻሲ፣ ዋእ፣ እግዚኣብሔር ብሓቂ እንታይ ገይሩ ትብል? ምሕረት ገይሩለይ ትብል። ስለዚ እግዚኣብሔር ብምሕረት ሃብታም ዝኾነ ኣምላኽ እዩ። ምሕረቱ ድማ ኩሉ ግዜ ይገልጽ። ስለዚ እዚ ኣብዚ ዘንበብናዮ ታሪኽ እንሪኦ ዳዊት ንጉስ እዩ። ናይ ንጉስ ከኣ ናይ ክርስቶስ ምሳሌ እዩ። ጎይታ ኩሉ ግዜ ዳዊት ብመን ይምሰል? ብንጉስ እዩ ዝምሰል፣ ወይ ከኣ ብየሱስ እዩ ዝምሰል። ሕጂ እንታይ እዩ ዝብል ዘሎ? ሓደ ነገር ይሓስብ ኣሎ። ኣብ ፍቕዲ 1 ዳዊት ድማ ካብ ቤት ሳኦልሲ ምእንቲ ዮናታን ኢለ እንታይ ዝገብረሉ? ምሕረት ዝገብረሉሲ ሓድጊ ዶ የለን? ዝተረፈ ሓድግስ የለን ድዩ? ምኽንያቱም ነገር ተገልቢጥዎም እዩ እንዳ ሳኦል። እንዳ ሳኦል በቲ ካይድኦም ጽቡቕ ስለ ዘይከዱ ናይ ሳኦል መንግስቲ እንታይ ኮይኑ ኣሎ? ፈሪሱ ኣሎ። ስለዚ ደቂ ሳኦል ኩሎም እንታይ እንዳኾኑ እዮም ንርኢ ዘለና? ይሃድሙ እዮም ዘለዉ። ምኽንያቱ ኩሎም ሓደ መንግስቲ ነቲ ሓደ መንግስቲ ከፍርሶ ከሎ እንታይ እዩ ዝኸውን? እቲ ሓደ የጽንቶ፣ የጥፍኦ። ስለዚ እንታይ ሓሲቡ ግን ደሓረይ ክጠፍኡ ከለዉ፣ ክባታተኑ ከለዉ፣ ኣብ በብዓዱ በቃ ኩሎም ክጠፍኡ ከለዉሲ ሓደ ነገር ግን ሓሲቡ። ዝሓሰቦ ሓሳብ እንታይ እዩ እንድሕር ደኣ ኢልኩም፣ ሓደ ኣብ መንጎ ናይ እግዚኣብሔር ሓሳብ ተረዲኡ ምስ ዳዊት ኪዳን ዝኣተወ ሰብ ነይሩ። ምኽንያቱ እንታይ ሪኡ? እግዚኣብሔር ኣምላኽ ነዚ ሰብ እዚ ከም ዘልዕሎ፣ ናይ ኣምላኽ ነገር ከም ዘለዎ፣ እግዚኣብሔር ብኡ ከም ዝጥቀም፣ እግዚኣብሔር ብኡ ከም ዝሰርሕ ስለ ዝፈልጥ እንታይ ኢልዎም? ንስኻ እግዚኣብሔር ምስ ዘከረካ ምእንቲ ክትዝክረኒ ኢሉ ምስ ዮናታን ንዳዊት ገና ስልጣን ከይሓዘ ከሎ፣ ገና ቦታ ከይሓዘ ከሎ እንታይ ኣእትይዎ? ቃል ኪዳን ኣእትይዎ። ኣብ ቀዳማይ ሳሙኤል ምዕራፍ 18 ክትረኽብዎ ትኽእሉ ኢኹም። ካብ 1 ስጋዕ 3 ወይ ከዓ ኣብኡ ዘሎ ታሪኽ እንድሕር ኣንቢብኩም፣ እቲ ዝተኣታተውዎ ኪዳን፣ በቃ ከይንጣለም ተባሃሂሎም፣ ክዳን ተቐያይሮም፣ ክዳኑ ንክዳኑ ተቐያይሮም፣ ተመሓሒሎም፣ ተፈላለዮም። ሕጂ ምስ ተፈላለዩ እግዚኣብሔር ዝገበሮ ነገር፣ ምኽንያቱ ኣቦኡ ንዳዊት ክቐትሎ ይደሊ ነይሩ። እግዚኣብሔር ከዓ ንዮናታን ሞገስ ስለ ዝሃቦ፣ ካብ ኣቦኡ ካብ ዳዊት እንታይ ይገብሮ ነይሩ? የምልቖ ነይሩ። ንኸይቅተል ይከላኸለሉ ነይሩ። ነቲ ቅቡእ ናይ ኣምላኽ ሰብ ኩሉ ግዜ እንታይ ነይሩ ማለት እዩ? ጋርድ ነይሩ። በቃ ይሕልዎ ነይሩ። ሕጂ ክቕተል የብሉን፣ ክመውት የብሉን። ዳዊት ከዓ ከምኡ ስለ ዝፈልጥ፣ ሕጂ ምስኡ ኪዳን ኣትዩ ተመሓሒሉ ምስ ሰምለቖ ግን ሓደ ነገር ግን ግበር ኢሉ። ኣብታ መንግስትኻ ግዜ ግን ከምዚኣ እግዚኣብሔር ክስታያት ምስ ገበረስ ኣባይ እንታይ ክትገብር ኣለካ? ምሕረት ግበር። ስለዚ ዳዊት እዚኣ ተዘኪራቶ። ዳዊት እዚኣ ክትዝከሮ ከላ እንታይ ይብል ኣሎ? እሞ ኢሉ ስለ ዳዊት፣ ስለ ዮናታን ኢለሲ ሕጂ ምሕረት ዝገብረሉ ሰብሲ የለን ድዩ? ሓድግስ የለን ድዩ? ዝተረፈ ሓድግስ የለን ድዩ? ዝተረፈ ሰብሲ የለን ድዩ? ደሓር ሓደ ነገር ክኸውን ከሎ ኢና ንደሊ፣ ይደሊ ኣሎ። እግዚኣብሔር ከዓ ጎይታ የሱስ ክርስቶስ ኩሉ ግዜ ምሕረቱ እዩ ዝገልጽ። ሕጂ እንታይ እዩ? ኣዋጅ እዩ ዝእውጅ ዘሎ። ምእንቲ ዮናታን ኢለ ምሕረት ዝገብረሉ። ንዓይ ንዓኻትኩም ከዓ እግዚኣብሔር ኣቦ ኩሉ ግዜ ስለ ጎይታ የሱስ ክርስቶስ ኢሉ እዩ ምሕረት ዝገብረሉ። እቲ ኪዳን እቲ ዝተገብረ ኣብ መንጎ ሰባት ጽላሎት እዩ። ጎይታ የሱስ ክርስቶስ ግን ብገዛእ ደሙ ምሳና እግዚኣብሔር እንታይ ገይሩ? ኪዳን ኣትዩ። ስለዚ ሳላ እዚ ደም ኪዳን እዚ ከዓ ኩሉ ግዜ እንታይ ክገብር ድልው ኣሎ ማለት እዩ? እግዚኣብሔር ምሕረት ክገብር ድልው ኣሎ። ስለዚ ስለ ጎይታ የሱስ ክርስቶስ ኢለ ምሕረት ዝገብረሉ ሰብ ዶ ኾን የለን? ስለ የሱስ ክርስቶስ ኢለ፣ ስለ ዝተሰቕለ ክርስቶስ ኢለ እንታይ ዝገብረሉ? ምሕረት ዝገብረሉ ሰብ ይደሊ ኣለኹ። ደሓር ተረኺቡ ሰብ ደልዩ ደልዩ ምስ ሰኣነ፣ እዚ መፊቦሸት ሓደ ነገር እዩ ኮይኑ። ኣብ ህድማ ሰብ ክሃድም ከሎ መቸም ኣሸጋሪ ይኮነን ድዩ? ክጎይ ከሎ። ስለዚ፣ እዚ ሰብ እዚ፣ እታ ሸቃሊቱ ሓዚላቶ እያ ክትጎይ ከላ ብንእሽትኡ ሓደ ግዜ ካብ ምንታይ ወዲቑ? ካብ ሕቖኣ ወዲቑ ክልተ እግሩ እንታይ ኮይኑ? ተሰይሩ። ስለዚ ስለ ዝተሰብረ፣ ብዙሕ ዝንቀሳቐስ ስለ ዘይኮነ፣ ሕጂ እንታይ እዩ ኮይኑ? ኣብቲ ኣብቲ ህድማ ብዝኾነሉ ግዜ ብጥፍኣት ሎዶባር ትበሃል ሓንቲ ዓማቕ ቦታ ኣላ። ሕጂ እዛ ሎዶባር ትበሃል ኣብ መንጎ ክልተ ጎቦ ኮይና ኣዝያ ዓማቕ ኮይና ሓደ ሰብኣይ ኣብኣ ይቕመጥ ስለ ዝነበረ እዚ ሰብ እዚ ነዚ ወዲ ንጉስ እዚ እንታይ ገይርዎ ኣለዉ? ሓቢእዎ ኣሎ። ሓቢእዎ ኣሎ። ዝገርመኩም እዩ፣ ነገራት ክገላበጥ ከሎ ሰባት ይሕቡ እዮም፣ ኣይኮነን ድዩ? ስለዚ እዚ ሰብ እዚ ተሓቢኡ ነይሩ ኣብኡ ኣሎ። እዚ ሚስጥር እዚ ከዓ መን ኣይፈልጥን እዩ? ዳዊት ኣይፈልጥን እዩ። ነገር ግን ዳዊት ምስ ኣወጀ እንታይ ኢሉ? ፂባ ዝስሙ ሰብኣይ ግን ኣገልጋሊ ቤት ሳኦል ነበረ። ምክንያቱም ኣብ ቤት ሳኦል እዩ ነይሩ። ስለዚ እንታይ ኢሉ? ንዕኡ ናብ ዳዊት ፀውዕዎ እሞ ንጉስ ድማ ንስኻ ዲኻ ፂባ በሎ። ንሱ ከዓ ጊልያኻ ንሱ እዩ በለ። ንጉስ ድማ ምሕረት ኣምላኽ ክገብረሉስ ካብ ቤት ሳኦል ዶ ገለ የልቦን በለ። ፂባ ከዓ ንንጉስ ኣእጋሩ እተጎድአ እባ ሓደ ወዲ ዮናታን ኣሎ በሎ። እንታይ ዝኾነ? ኣእጋሩ ዝተጎድአ፣ ዝተጎድአ ሰብ ኣሎ። ጉዱእ እዩ፣ ተጎዲኡ ኣሎ። ነገር ግን ኣሎ፣ ኣብቲ ዓሚቕ ቦታ ተሓቢኡ ኣሎ፣ ኣብኡ ኮፍ ኢሉ ኣሎ፣ ምስ ሰብ ኣይራኸብን እዩ። ኣሕዋተ፣ እግዚኣብሔር ናብቲ ዝተጎዳእኹምሉ ነገር ክመጽእ ከሎ ከመይ ይሰናይ እዩ። ምሕረት እግዚኣብሔር ማለት ናብቲ ዝተጎዳእካሉ ነገር ክመጸካ ከሎ እዩ። እግዚኣብሔር ዝተጎዳእካዮ ነገር ክትንክፎ ከሎ፣ እግዚኣብሔር ዝተሰበርካዮ ነገር ክትንክፎ ከሎ፣ ብዝተፈላለየ ሰባት ኣብዛ ምድሪ እዚኣ ይጉዱ። ዝኣመንዎ ሓዳር ክፈርሶም እንከሎ፣ ዝኣመንዎ ስራሕ ክስእንዎ ከለዉ፣ ላዕሊ ጸኒሖም ታሕቲ ክወድቁ ከለዉ፣ ምርካብ ምስኣን ክፈራረቖም ከሎ፣ ሓጎስ ጸኒሖም ናብ ሓዘን ክወርዱ ከለዉ፣ ሰባት ብዝተፈላለየ ሽግር ውሽጢ ኮይኖም ልቦም ተሰይሩ፣ ነገራት ኩሉ ፋሕ ኢልዎም ከሎ፣ ኣብ ዓሚቕ ወሪዶም ከለዉ፣ ኣብ ጭንቀት ወሪዶም ከለዉ፣ ነገር ግን እቲ ናይ ንጉስ ኣዋጅ እንታይ ኢሉ ይእውጅ? ምሕረት ኣምላኽ ክገብረሉስ ይብል። ሃለሉያ! ምሕረት ኣምላኽ ክገብረሉስ ሰብ ደኾን ይህሉ? እግዚኣብሔር ምሕረቱ ክኽዕው እዩ ዝደሊ። እግዚኣብሔር ምሕረቱ ከፍስስ እዩ ዝደሊ። ስለዚ ምሕረቱ ከፍስስ ስለ ዝደሊ ምሕረት ዝቕበል ይደሊ። እግዚኣብሔር ንሰብ ድልየቱ እዩ ይደሊ። ኣጆኻ፣ ምጉዳእካ ኣይኮነን ዘድልዮ፣ ምስባርካ ኣይኮነን። እግዚኣብሔር ኩሉ ዝኽእል እዩ። ምጽጋን ይኽእለሉ እዩ፣ ምጽንናዕ ይኽእለሉ እዩ፣ ምልዓል ይኽእለሉ እዩ፣ ምፍዋስ ይኽእለሉ እዩ። ስለዚ እግዚኣብሔር ስለ ዝኽእለሉ፣ ነገር ግን ሰብ ደሎ ነዚ ምሕረት እዚ ዝጥምት፣ ሰብ ደሎ ነዚ ነገር እዚ ዝምልከት፣ ወዲ ንጉስ እኮ እዩ ነይሩ። ወዲ ንጉስ እዩ ነይሩ፣ ግን ወሪዱ እዩ ዘሎ። ሰባት ሓደ ሓደ ግዜ ኣብ መንፈስ ነገር ዓብዪ ጸኒሖም፣ ኣብ ብዙሕ ኣብ ጽቡቕ ነገር ጸኒሖም ታሕቲ ክወርዱ ይኽእሉ እዮም። ደቂ ንጉስ ተባሂሉ፣ ወዲ ንጉስ ተባሂሉ ተጸዊዑ እዩ ነይሩ። ነገር ግን ኣብ ታሕቲ ኣሎ። ሕጂ ግን ምሕረት ኣምላኽ ከተልዕሎ ደልያ። እግዚኣብሔር ብምሕረቱ እዩ ንሰባት ዘልዕል። እግዚኣብሔር ብምሕረቱ እዩ ኩሉ ግዜ ንሰባት ዘልዕል። ኣብቲ ሎዶባር ዝተባህለ ዓሚቕ ቦታ እኳ እንተሃለወ፣ እግዚኣብሔር ግን ካብኡ ቦታ መንዚዑ ከውፅኦ ከሎ ኢና ንርኢ ዘለና። ሕጂ እቲ ንጉስ ኣዋጅ ኣዊጁ፣ ሽዑ እንታይ ኢና ንርኢ ዘለና? ካብኡ ቀፂልና ምዕራፍ ቁፅሪ 5፣ ሽዑ ንጉስ ዳዊት ልኢኹ ካብ ቤት ማኬር ወዲ ኣማኤል ካብ ሎዶባር እንታይ ገበሮ? ኣምፅኦ። ካብኡ ኣምፂእዎ። እግዚኣብሔር ኣምላኽ ይባረኽ። ካብ ዝተሓባእናዮ፣ በቃ ዋላ ሓንቲ ነገር ኣይደልን እየ ካብ ዝበልናዮ ነገር፣ ተስፋ ካብ ዝቆረፅናሉ ነገር፣ ምሕረት እግዚኣብሔር ናብኡ ከይዳ እያ ተውፅኣና። እግዚኣብሔር ኣምላኽ ይባረኽ። ስለዚ እዚ ሰብ እዚ ኣብኡ ከሎሲ ምሕረት ኣምላኽ ካብኡ ክተውፅኦ ከላ ኢና ንርኢ። ደሓር እንታይ ይብል ኣሎ? ስምዑ። ምኽንያቱ መንግስቲ ናይ ኣቦኡ ወዲቓ እያ፣ መንግስቲ ናይ ሳኦል እያ፣ መንግስቲ ናይ ዳዊት እያ ጠጠው ኢላ ዘላ። ዝደልዮ ዘሎ ከዓ መን እዩ? ዳዊት እዩ ዝደልዮ ዘሎ። ትድለ ኣለኻ ኣብ እንዳ ንጉስ ክትበሃል ከለኻ ንሓዲኡ እዩ። ኣይኮነን ድዩ? ኣየፍርህን? ትድለ ኣለኻ እንዳ ንጉስ ክትበሃል ከለኻ ዘፍርህ እዩ። ወይ ንሞት እዩ፣ ወይ ንህይወት እዩ፣ ወይ ንሓዲኡ እዩ። ምኽንያቱም እዚ ሰብ እዚ እንታይ እዩ ዝኸውን ዘሎ? እዋይ፣ ኣነ እየ ተሪፈ፣ ሕጂ ኸዓ እንታይ ክገብረኒ ማለት እዩ ንዓይ? ክቐትለኒ ዶ ኸውን? ከጥፍኣኒ ዶ ኸውን? ዝብል ፍርህን ጥርጣረን ክሕዞ ይኽእል። ሽዑ ግን መፊቦሼት ወዲ ዮናታን ወዲ ሳኦል ናብ ዳዊት መጺኡ እንታይ ገይሩ? ብገጹ ተደፊኡ ፍግም በለ። ዳዊት ድማ መፊቦሼት በሎ። ንሱ ኸኣ እኔኹ ጊልያኻ በለ። ዳዊት ድማ ምእንቲ ኣቦኻ ዮናታን ኢለ ርግጽ ምሕረት ክገብረልካ እየ እሞ ንስኻ ንሓዋሩ ኣብ መኣደይ እንጌራ ክትበልዕ ኢኻ በሎ። ሃሌሉያ። ምእንቲ ኣቦኻ ዳዊት ዮናታን ኢለሲ ብርግጽ እንታይ ክገብረልካ ኢልዎ? ምሕረት ክገብረልካ እየ። ንስኻ ድማ ንሓዋሩ ኣብ መኣደይ እንታይ ክትገብር ኢኻ? እንጌራ ክትበልዕ ኢኻ። ሃሌሉያ። ንሱ ዝሓስቦ ዘሎ ካልእ እዩ። ንሱ ዝሓስቦ ዘሎ ካልእ እዩ ዝሓስብ ዘሎ። ካልእ እንዳሓሰበ እዩ መጺኡ። እንታይ ይብለኒ ይኸውን ኢሉ ልቡ ከላሳልስ ኢሉ እውን ኣብ ትሕቲ እግሩ ፍግም ኢሉ ወዲቑ። ነገር ግን ምሕረት ኣምላኽ ቀዲማቶ ኣላ። ሳህልኻን ምሕረትካን ኣብ ዕድመ ዘመን ኩሉ ክስዕባኒ እየን፣ ንዘለኣለም ድማ ኣብ ቤትካ ክነብር እየ። ሃሌሉያ። ትነብር ብምሕረት ኣምላኽ እዩ። ለውሃት ኣምላኽ ምሳኻ ኣሎ። ምሕረት ኣምላኽ ምሳኻ ኣሎ። ናይ እግዚኣብሔር ምሕረት ዝውዳእ ኣይኮነን። ስለዚ ምሕረት ዝገብር፣ ኪዳን ዝሕሉ፣ እሙን ዝኾነ ኣምላኽ እግዚኣብሔር ኣምላኽካ እዩ። እዚ ንጉስ እዚ ምሳሌ ናይ ክርስቶስ እዩ። እዚ ንጉስ ዳዊት እዚ ናይ ኢየሱስ ክርስቶስ ምሳሌ እዩ። ናይ እግዚኣብሔር ምሕረት ምሳሌ እዩ። ኣብነት እዩ፣ ጽላሎት እዩ። ስለዚ እንታይ ይገብር ኣሎ? እግዚኣብሔር ብምሕረት ሃብታም እንድዩ። እንታይ ኢሉ ኣብ ሆሴዕ ምዕራፍ 6 ቁጽሪ 6 ሲ ምሕረት እንታይ ዝገብር ኢሉ? ዝፈቱ። እንታይ ይፈቱ ኢሉ? ምሕረት እየ ዝፈቱ። እግዚኣብሔር ሲ ምሕረት እዩ ዝፈቱ። ኣብ ልዕለና ምሕረት ክገብር ይፈቱ። ኣብ ልዕለና ለውሃት ክገብር ይፈቱ። ኣብዚ ኣቱን ኢኹም ትብልዎ ሰብ ሲ ምሕረት ገይሩሉ ሲ ሸላሊሙስ ጠጠው የብሎ። ሃሌሉያ። ሕጂ እግዚኣብሔር ከምኡ እዩ ስርሑ። ምኽንያቱም ንነብሱ ብዝተፈላለየ እንታይ ኢኻ ተኣምራት ዝኾነ ዘሎ ሲ ንስኻስ እንጌራ ካብ መኣደይ እንታይ ክትከውን ኢኻ? ክትበልዕ ኢኻ። ንጉስ ከ ከምዚ እንዳበልኩ እንዳሓሰብኩ ሲ ጭራሽ ምስ ንጉስ መባልዕቲ እንጌራ ክኸውን፣ ኣብቲ መኣዲ ኮፍ ኢለስ ምስኡ እንዳዕለልኩ ክበልዕ። እወ ክትበልዕ ኢኻ። ሃሌሉያ። እንጀራ ምብላዕ ማለት ናይ ሕብረት ምልክት እዩ። እንጀራ ምብላዕ ማለት ምስቲ ንጉስ ሲ እንታይ ይገብር ኣሎ ማለት እዩ? ሕብረት ኣለኩም። ትፈትውዎ ጋሻ ድራር ኢኹም ትዕድምዎ። ድራር እንዳበላዕካ ሕብረት ኢኻ ትገብር። ተዕልል ኢኻ። ሕብረት ናይ ምግባር ነገር እዩ እንጀራ። ስለዚ ኣብ ደገ ቤት ደው ኢለ እንታይ ይገብር ኣለኹ ኢሉ? ኳሕኳሕ ይብል ኣለኹ ኢሉ። ራእይ ምዕራፍ 3 ቁጽሪ 20 እንታይ ኢሉ? ኣብ ኣፍ ደገ ቤት ደው ኢለ እንታይ ክገብር ኣለኹ? ኳሕኳሕ ይብል ኣሎ። ሓደ እኳ ድምፀይ እንተሰምዐ፣ ብደገ ከዓ እንተኸፈተለይ ናብኡ ክኣቱ እየ። ምስኡ ከዓ እንታይ ክገብር እየ ኢሉ? ክድረር እየ። ንሱ ከዓ ምሳይ ክድረር። እንታይ ክገብር እዩ ማለት እዩ? ሕብረት ክገብር እዩ። እንጌራ ክበልዕ እዩ። ምሳይ ሕብረት ኣለዎ። እንዳ ንጉስ ኮንካ ምስ ንጉስ ምብላዕ፣ ምስ ኣምላኽ ሕብረት ምግባር፣ ምስ ኣምላኽ ምዕላል፣ ምስ እግዚኣብሔር ምስቲ ንጉስ ርክብ ምግባር ከመይ ደስ ዘብል እዩ። ምስ ንጉስ ሕብረት ምግባር እኮ እቲ ዝዓበየ ነገር እኮ እዩ። የሱስ ክርስቶስ እዚ እዩ ዝደሊ ዘሎ ካባና። ናብቲ መኣዱ ምስኡ ክንከውን፣ ምስኡ ሕብረት ክንገብር፣ ምስኡ ክነዕልል፣ ድምፁ ክንሰምዕ። እዚ ግን ምሕረት እግዚኣብሔር ኣብ ህይወትኩም እዩ ዝገልጾ፣ ብምሕረቱ እዩ ዝገልጾ። ስለዚ እዚ ንዓና ዘይግባኣና ሰባት እኮ ኢና ነይርና። ነገር ግን ምሕረት እግዚኣብሔር እዚ ገይሩ። ስለዚ እንታይ ይብል ኣሎ? ንስኻ ንሓዋሩ ኣብ መኣደይ እንጌራ ክትበልዕ ኢኻ በሎ። ንሱ ድማ ፍግም ኢሉ ናብ ከማይ ዝበለ ምዉት ከልቢ ገጽካ ክትመልስሲ ጊልያኻ እንታይ እየ በለ። ኣይ፣ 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 ኣይ። ምኽንያቱም ኣነ እኮ ዝተጎዳእኩ እየ። ኣነ እኮ ዝተደርበኹ እየ። ሰባት ደርብዮምኒ እዮም። ግዜ ደርብዩኒ እዩ። ኩነታት ደርብዩኒ እዩ። ነገረይ ኩሉ ተደርብዩ እዩ። ዝተደርበኹ ሰብ ከም ምዉት ከልቢ፣ ናይ መወዳእታ ምዉት ከልቢ ማለት ኣዝዩ ዝጨኑ። ስለዚ ሰብ እኳ ኣብ ቅድሚኡ ብጥቕኡ ኣሽንኳይዶ ክቐርቦሲ እንታይ ክኸውን ዘይደሊ ማለት እዩ። እ? ብጥቕኡ ከማን ክሓልፍ ዘይምነ ማለት እዩ። ኣብ ዝሞተ ከልቢ ማለት እቲ ናይ መጨረሻ ሰብ እየ ዘለኹ እኮ። ከመይ ጌርካ ኸ ኣነ ምዉት ከልቢ ዝኾንኩ ኢሉ ንርእሱ ከቕርባ ከሎሲ ናባይሲ ከመይ ጌርካ ኢኻ ዝጠመትካ ኢልዎ። ሃሌሉያ። ጎይታ ከምኡ እዩ ዝገብር። ንስኻ ትሓስቦ ሓሳብ፣ ንሱ ዝሓስቦ ሓሳብ። ሓሳብ ካልእ እዩ። ምኽንያቱ እንታይ እንድሕር ኢልኩምኒ፣ እግዚኣብሔር ዝሓስበልኩም ሓሳብ፣ ሓሳብ ሰናይን ጽቡቕን እምበር ሓሳብ ክፉእ ኣይኮነን። ጎይታ፣ ሓሳብካ ንዓይስ ክንደይ ብዙሕ፣ ቁጽሩ ኸ? ኦ፣ እግዚኣብሔር ዝሓስቦ ካልእ እዩ። ንርእስኻ ትሓስባ ዘለኻ ካልእ እዩ። እግዚኣብሔር ብምሕረቱ ሃብታም እዩ። እግዚኣብሔር ብምሕረቱ ክጥምተካ ከሎ፣ በቲ ናቱ ዒንቲ ካልእ ኢኻ። በቲ ናቱ ዒንቲ እንዳ ንጉስ እዩ ቦታኻ። በቲ ናቱ ዒንቲ ኣብ መኣዲ ጎይታ ኢኻ ክትቅመጥ። በቲ ናቱ ዒንቲ ምስ ደቂ ነጋውስ እዩ ስፍራኻ። ኣብ ቤተ መንግስቲ እዩ ስፍራኻ። ኣብ እንዳ ንጉስ እዩ ስፍራኻ። ሃሌሉያ። እንዳ ሎዶባር ኣይኮነን ስፍራኻ። ኣብቲ ዓሙቕ ኣይኮነን ስፍራኻ። ኣብቲ ታሕቲ ኣይኮነን ስፍራኻ። ምሕረት እግዚኣብሔር እዩ ዘልዕለካ። ምሕረት እግዚኣብሔር እዩ ዘውፅኣካ። ምሕረት እግዚኣብሔር ምስ መጸ ናባኻ፣ ንስኻ ትሓስቦ ካልእ እዩ፣ እግዚኣብሔር ዝሓስበልካ ካልእ እዩ። ካብኡ ግን ከውፅኣካ እዩ፣ ኣብ መኣዱ ከቐምጠካ እዩ፣ ነገራት ኩሉ ክልውጦ እዩ። ሃሌሉያ። ሽዑ ኩነታት ኩሉ ክቀያየር ክጅምር እዩ። እንታይ ኢሉ ሽዑ ንጉስ ንጺባ ጊልያኻ ሳኦል ጸዊዑ፣ ናይ ሳኦል ናይ ብዘላ ቤቱ ዝኾነ ኩሉ ንወዲ ጎይታኻ ሂበዮ ኣለኹ። ንስኻን ደቅኻን ግዙእካን ድማ ንወዲ ጎይታኻ ምእንቲ ዝብላዕ እንጌራ ክኾኖስ እቲ መሬት ሓሪስኩም ንዕኡ ኣእትውሉ። መፊቦሸት ወዲ ጎይታኻ ግን ወትሩ ኣብ መኣደይ እንጌራ ክበልዕ እዩ። ሓንሳእ ኣይኮነን፣ ዝተወሰነ ግዜ ኣይኮነን፣ ነገር ግን ወትሩ፣ ሃሌሉያ፣ ወትሩ ክበልዕ እዩ። ወትሩ ሕብረት ክገብር እዩ ምሳይ። ወትሩ እንዳ ንጉስ እዩ ቦትኡ። ወትሩ ምሳይ እዩ ቦትኡ። ሃሌሉያ። ኣሕዋቴ፣ ሕብረት ክበላሾ ከሎ፣ ኣብ ዘይቦታኻ ክትወድቕ ከለኻ፣ ንታሕቲ ክተንቆልቁል ከለኻ፣ እንዳ ሎዶባር ክትኣቱ ከለኻ፣ ፍርሂ ክኣትወካ ከሎ፣ ነገር ግን ምሕረት እግዚኣብሔር ክቕድመካ እዩ። ምሕረት እግዚኣብሔር እያ ካብኡ ተውፅኣካ። ነዚ ሰብ ምሕረት እግዚኣብሔር ክተውፅኦ ከላ፣ ምስ ኣውፅኦ ከዓ ካብቲ ዝሓሰቦ ንላዕሊ። ደሓርሲ እቲ ብስራት ከዓስ ዘደንቕ እዩ። ኖ፣ ኖ፣ ሕጂ ጥራሕ ኣይኮንካን መኣዲ ትበልዕ፣ ወትሩ ኢኻ ምሳይ ትበልዕ። ኣብዚ ኢኻ ቦታ ትኸውን። ምርኮ ናይ ኣቦኻ ከዓ ኩሉ እንታይ ክገብር እየ? ክመልሰልካ እየ። ምርኮኻ ክመልሶ እየ። ዝነበረካ ርስቲ ክምለስ እዩ። መሬት ናይ ኣቦኻ ክመለስ እዩ። ሃብቲ ናይ ኣቦኻ ክምለስ እዩ። ዝነበረካ ኩሉ ክመልሶ እየ። እግዚኣብሔር መላሳይ እዩ። ክመልሰልካ ከሎ ብምሉእ እዩ ዝመልሰልካ። እግዚኣብሔር ኣምላኽ ይባረኽ። ክመልስ ከሎ እግዚኣብሔር ምሉእ ገይሩ እዩ ዝኽሕስ። ስለዚ ንሱ ዝሓሰቦ ካልእ ነገር እዩ፣ እግዚኣብሔር ዝሓስቦ ካልእ ነገር እዩ። ምሕረት እግዚኣብሔር እያ ትቕድመካ። ሃሌሉያ። ምሕረት እግዚኣብሔር ተደንቕ እያ። ምሕረት እግዚኣብሔር ትቕድም እያ። ሽዑ እንታይ ኢሉ? ንጺባ ኸዓ 15 ኣወዳት 20 ግዙኣት ነበርዎ። ጺባ ድማ ንንጉስ፣ ከምቲ ጎይታይ ንጉስ ጊሊኡ ዝኣዘዞ ኩሉ ጊልያኻ ከምኡ ክገብር እዩ በሎ። ንጉስ መሊሱ፣ መፊቦሸት ከም ሓደ ካብ ደቂ ንጉስ ኣብ መኣደይ ክበልዕ እዩ በሎ። ሃሌሉያ! እንታይ ኢሉ? ሕጂ ኸዓ ሽመት እዩ። እግዚኣብሔር ኣምላኽ ይባረኽ። እንዳተማሻኸነ ኣይኮነን ዝበልዕ። ክበልዕ ከሎ እንዳተሳቀቐ ኣይኮነን ዝበልዕ። ኣነ ዝሞትኩ ከልቢ እንዳበለ ኣይኮነን ዝበልዕ። መሰል ኣለዎ። መሰሉ ኸዓ መሰል ውልድነት እዩ። ስለዚ ከም ሓደ ወዲ ንጉስ ኮይኑ ኸዓ ኣብ መኣደይ እንታይ ክገብር ኢሉ? ክበልዕ እዩ። ሃሌሉያ። ሕጂ መሰሉ እዩ ዝነግሮ ዘሎ። እንዳተሳቐካ ኣይኮነን ዝበልዕ። እቲ ሕብረቱ ነፃነት ኣለዎ ከም ሓደ ወዲ ንጉስ። ሃሌሉያ። መሊስዎ። ቀደም እውን ወዲ ንጉስ እዩ ነይሩ። ሃሌሉያ። ሕጂ እውን ወዲ ንጉስ እዩ። ሃሌሉያ። እግዚኣብሔር ኪዳኑ ዝሕሉ ኣምላኽ እዩ። እግዚኣብሔር ኪዳኑ ዝሕሉ ኣምላኽ እዩ። ኣባኻ ዘለዎ ኪዳን እግዚኣብሔር ኣይልወጥን እዩ። እግዚኣብሔር በዓል ኪዳን እዩ። ሃሌሉያ። ሃሌሉያ። እግዚኣብሔር ኪዳኑ ዝሕሉ ኣምላኽ እዩ። ኣሕዋተይ፣ ኣብ ኪዳን ኣምላኽ ንተኣመን፣ ኣብ ምሕረት ኣምላኽ ንተኣመን። እግዚኣብሔር ብምሕረቱ ከተንስኣና እዩ። ላዕሊ እንተኸደ ህይወትና፣ ሕጂ እውን ዝደየብኩ ብምሕረት ኣምላኽ እዩ። ታሕቲ እንተወረድኩ እውን እግዚኣብሔር ካብ ታሕቲ እንታይ ክገብረኒ እዩ? ከልዕለኒ እዩ። ስለዚ ዳዊት ሓደ ልቢ ነይርዎ። ሳህልኻን ምሕረትካን ኣብ ዕድመ ዘመነይ ኩሉ እንታይ ክገብራኒ እየን? ክስዕባኒ እየን። ህይወተይ ዝተመስረተ ኣብ ምሕረትካ እዩ። ስለዚ እንተወደቅኩ ተተንስኣኒ፣ እንተሓዘንኩ እንታይ ክትገብረኒ? ተጸናንዓኒ። ምሳሌ 18:14 እንታይ ይብል? ከምዚ ዝብል ምሳሌ 24:16። ምሳሌ 24:16 እንታይ ይብል? እቲ ጻድቕ ሸውዓተ ሳዕ ይወድቕ እሞ ኸኣ እንታይ ኸውን? ይትንስእ። እንታይ ኢልዎ? ምሳሌ 24:16፣ እቲ ጻድቕ ሸውዓተ ሳዕ ይወድቕ እሞ ኸኣ እንታይ ኸውን? ይትንስእ። እግዚኣብሔር ኣምላኽ ይባረኽ። ይትንስእ። ነገራት ዘውደቐካ ነገር፣ ብዙሕ ነገራት ክህሉ ይኽእል እዩ። ንመፊቦሸትሲ መን እያ ሓዚላቶ ነይራ? በቃ እታ መዕበይቱ፣ እታ ሞግዚቱ እያ ሓዚላቶ ነይራ። ኣሕዋተይ፣ ሓደ ነገር ኣይትኹኑ። ኣብ ሰብ ኣይንተሓዘል። ኣብ ሰብ እንታይ ንኹን? ኣይንደገፍ። ኣብ ሰብ ዝተደገፈ እንታይ ዝኸውን? ኣወዳድቕኡ ከቢድ፣ ከቢድ መስበርቲ እዩ ዝመጽእ። ምኽንያቱ እንታይ? እግዚኣብሔር ሰባት እንተሃብካኒ ብኣኻ፣ እዚ እውን ካባኻ፣ እቲ እውን ካባኻ ኣይኮነን ድዩ? ካልእ ተርፍሲ ኣብ ደቅኹም እኳ ልብኹም ኣይተውድቑ። ኣብ በዓል ቤትኪ፣ ኣብ ሰብኣይኪ ኮንክን ትድገፊ። እግዚኣብሔር ንኹነታት ኩሉ ዝገበሮ መን እዩ? እግዚኣብሔር እዩ። እግዚኣብሔር እዩ። እግዚኣብሔር ግን እዚ እውን ካባኻ እዩ፣ ብምሕረትካ እዩ። እዚኣ እውን ካባኻ እያ፣ ብምሕረትካ እያ። ጓለይ እውን ካባኻ ብምሕረትካ እዩ። ኣብ ምሕረት ኣምላኽ ዝተመርኮሰ ግን እግዚኣብሔር ኣምላኽ ሰናይ እዩ። እግዚኣብሔር ከዓ ሰናይ እንዳገበረ እዩ ዝኸይድ። ስለዚ ኩሉ ግዜ ኣብ ምሕረት ኣምላኽ ዝተመስረተ ልቢ እቲ ዝዓበየ ልቢ እዩ። ስለዚ እንታይ እዩ? ሓደ ግዜ ኣብ ካልኣይ ነገስት ሓደ ታሪኽ ቅንጭብ ኣቢለ ክወስድ እሞ፣ ሓደ ሰብሲ፣ ሰባት ከዓ እንታይ ነይሮም? ሓደ ሰብ መይቱ ይብል ኣብ ካልኣይ ነገስት 13:21። ደሓር ምስ መተ፣ ደቂ እታ ዓዲ ከዓ እንታይ ኢሎሞ? ይቀበር ኢሎም። ዝሞተ እንታይ ክትገብሮ? ትቐብሮ ኢኻ። ሕጂ ክትቀብሮ፣ በሉ ንኺድ ንቕበሮ ኢሎም ንሰብኣይ ሓዚሎሞ፣ ሰብኣይ ክመውት ከሎ ከዓ ከመይ ገይሮም እዮም፣ ክንደይ ሰብ እዮም ዝስከምዎ? ኣርባዕተ ሰብ ኣንጠልጢሎም ተሰኪሞም ነዚ ዝሞተ ሰብኣይ እንታይ ክገብርዎ? ክቐብርዎ ከዱ። ክቐብርዎ ክኸዱ ከለዉ ኣብ ካልኣይ ነገስት 13:21 ትረኽብዎ ኢኹም እቲ ታሪኽ። ኮነ ድማ ነቶም ወደቕቲ ሓደጋ ሪኦም፣ ምኽንያቱ እንታይ እዩ? ንሳቶም ክቐብርዎ ምስ ከዱ ሲ ሓደጋ ይወድቆም ስለ ዝነበሩ ሰባት ሲ መጺኦም ደሓር ነቲ ሬሳ ምስ ረኣዩ፣ ነቶም ወደቕቲ ሓደጋ ምስ ረኣዩ ሲ ነቲ ሬሳ እንታይ ገይሮሞ? ደርብዮሞ። ኣሕዋተይ፣ ሰባት ንግዜኡ እዮም፣ ኩነታት ክጥዕሞም ከሎ እዮም ዝጸሩኻ። እግዚኣብሔር ይጽረኩም። ዓንተወይ ክዝምሩ ከለዉ መዘምራን እንታይ እዮም ዝብሉ ነይሮም? መንበሪኻ መን ይብልኩም? እግዚኣብሔር እዩ። ቀላጽም እግዚኣብሔር ከ ኣበይ እየን ዘለዋ ኢሉ? ኣብ ትሕቴኻ እየን ኢሉ። ኣይኮነን ድዩ? ኣብ ትሕቴኻ እየን ማለት ሲ ንሱ እዩ ጸይሩካ ዘሎ ብታሕቲ ማለት እዩ። እግዚኣብሔር ኣምላኽ ይባረኽ። ስለዚ እዞም ሰባት እዚኦም ከዓ ኣይ መይቱ፣ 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 ኣይ ምስክናይ፣ ምስክናይ፣ መቸም፣ በቃ ታሪኹ ከመይ ዝበለ ሰብ ነይሩ፣ ከመይ፣ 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 ገለ፣ ገለ፣ ገለ እንዳበሉ ብዛዕባኡ ርሕራሐ እንዳረኣዩ፣ ብዛዕባኡ ጽቡቕ ነገር እንዳተዛረቡ፣ ብዛዕባኡ ሰናይ እንዳበሉ ተመጹስ ርይ ተበሉ ነገር ምስ ከፍአ ግን፣ ነገር ምስ ከፍአ ግን እንታይ ገይሮሞ? ጥንጥን ኣቢሎም እንታይ ገይሮሞ? ደርብዮሞ። ደርብዮሞ። እዚ ሞይቱ ዝተባህለ ሰብ እንተተደርበየስ ኣብ ምንታይ ተደርብዮም? እቲ ሰብኣይ ከዓ ኣብ ኣዕጽምቲ እንተወደቐስ ኣወዳድቕኡ ክጥዕም። ሃሌሉያ። እንተወደቕኩም ኣወዳድቕኩም ይጥዓም። እንተወደቕኩም ሲ ኣብ ምንታይ ይጥዓም? ኣወዳድቓኹም ይጥዓም። ኣብ ምንታይ ወዲቑ መስለኩም? ኣብ ኣዕጽምቲ ኤልሳዕ፣ ኣብታ መቓብር ኤልሳዕ ሲ ጦብ ኢሉ እንተወደቐስ፣ እቲ ሰብ ሲ ናይ ዝገርም እዩ። ናይ ኤልሳዕ ቅብኣት ዘደንቕ እዩ። ሓደ ሓደ ቅብኣት ብጣዕሚ እዩ ዘገርመኩም። ዋላ መቓብር ሓሊፉ፣ ዋላ ገለ ሓሊፉ ሲ ዘገርም እዩ። ኣብ ኣዕጽምቲ ኤልሳዕ እንተወደቐ ሲ፣ እቲ ሬሳ እንታይ ኮይኑ? ህያው ኮይኑ። ሃሌሉያ። ዘደንቕ እኮ እዩ። ህያው ኮይኑ። ደሓር ንሳቶም ሃዲሞም ገዝኦም እንተኸደስ እንታይ እዩ ዝገብር መስለኩም? ደሓር ኳሕ፣ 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 ኳሕ። መን ኢኻ? ኣነ፣ ወዲ ሰዓልቶ፣ ሜትካ ኣለኻ እዮም ዝብሉ፣ ኣይኮነን ድዩ? ኣይመውትን እየ በሉ። ሃሌሉያ። ኣይመውትን እየ። ክብሪ እግዚኣብሔር ከውሪ እየ። ሃሌሉያ። ኣይትሞቱን ኢኹም። ብመንፈስ ኣይትሞቱን ኢኹም። ሃሌሉያ። ክብሪ እግዚኣብሔር ክተውሪ ኢኻ። ኖ፣ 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 ከውሪ እየ። ሃሌሉያ። ክብሪ እግዚኣብሔር እየ ዝነግር በሉ። ምኽንያቱ እንዳዋግዑ፣ ኖ፣ ኖ፣ ኣዋድቓይ ደኣ ኣብቲ ቆቦ እንድየ ወዲቐ። ስለዚ እንታይ ኮይነ ኣለኹ? ተሲአ ኣለኹ። ሃሌሉያ። ተሲአ ኣለኹ። ቧ! እንታይ ዓይነት ተኣምር እዩ? እወ ተሲአ ኣለኹ። ንስኻትኩምሲ ደርቢኹምኒ፣ ንስኻትኩምሲ በቃ ኢልኩምኒ ነይርኩም፣ ብኣኹም ተወዲኡ ነይሩ። መዓስ ብኣምላኸይ ይውዳእ ኮይኑ? ሃሌሉያ። ኣምላኸይ መዓስ ወዲእዎ? ሃሌሉያ። ኣዋድቓኹም ኣብ ኣምላኽኩም፣ ኣዋድቓኹም ኣብ ጎይታኹም ይኹን። ኣብ ጎይታ እንድሕር ደኣ ወዲቕኩም፣ ኩሉ ግዜ ጎይታ ይኽእለሉ እዩ። ሰብ ኣይክእለሉ እዩ። ሰብ ጎደሎ እዩ ኩሉ ግዜ። ኣብ ሰብ ክንድገፍ የብልና። ሰብ ዋላ ሓንቲ ትብልዎ ሰብ ሰብ እዩ። ግን ኩሉ ግዜ እግዚኣብሔር ሰብ ተጥዕዮ ንስኻ ኢኻ። ልቡ እንተግፍሓልኩም እንተጠዓመልኩም እኳ ካብ እግዚኣብሔር ዝተላዕለ። ተረዲእኹምኒ? ስለዚ ክብሪ ዝግብኦ ኩሉ ግዜ እግዚኣብሔር እዩ። እግዚኣብሔር ኣምላኽ ይባረክ። ስለዚ በዚ እንሪኦ ዘለና እዚ ሰብ እዚ ወዲቑ ነይሩ፣ ተሰይሩ ነይሩ፣ ተጎዲኡ ነይሩ። ነገር ግን ጎይታ ከልዕሎ ከሎ ኢና እንርኢ። ኣብ መጨረሻ እንሪኦ ምዕራፍ ቁፅሪ 13፣ መፊሾት ከዓ ወትሩ ኣብ መኣዲ ንጉስ ይበልዕ ነበረ እሞ ኣብ ኢየሩሳሌም ይቕመጥ ነበረ። ኣብቲ ናይ ሰላም ከተማ፣ ኣብቲ ናይ ንጉስ ከተማ መቐመጢኡ በዩ ኣብ ኢየሩሳሌም እዩ ዝቕመጥ። ሃሌሉያ። ኣብቲ ኣብ ሎዶባር ኣይኮንካን ትሕባእ፣ ኣብ ካልእ ቦታ ኣይኮንካን ትቕማእ። ቦታይ ኢሉ ሕጂ ኣበይ እዩ? ኢየሩሳሌም፣ ነገስታት ዝቕመጥዎ፣ እቲ ንጉስ ዘለዎ ቦታ፣ ኣብቲ ናይ ንጉስ ቦታ ዘሎ ኩሉ ኣብኡ እዩ ናተይ ቦታ ክብል ከሎ ንርኢ። ሽዑ መኣዲ ንጉስ ይበልዕ ነበረ፣ ኣብኡ ይቕመጥ ነበረ። ንሱ ኸዓ ክልቲኡ እግሩ ሓንካሲ ነበረ ይብል። ሕጂ ረኣዩ እንታይ እዩ ዝኸውን መስለኩም? ኣብ ጠረጴዛ ክትቅመጡ ከለኹም ሲ ኣብቲ ዙርያ መኣዲ ክትቅመጡ ከለኹም ሲ እግርኹም ይረአ? ኮፍ ኢልኩም ኣለኹም ዘለኹም። ምኽንያቱ እንታይ እዩ ዝረአ? ጣውላ እዩ ዝረአ። ጣውላ ጸጋ ኣምላኽ። ሃሌሉያ። ጎይታ ክርእየኩም ከሎ ሽዑ ብምንታይ እዩ ዝርእየኩም? ብምሉእ እዩ ዝርእየኩም። እግዚኣብሔር ኣምላኽ ይባረክ። ጎይታ ክርኢ ከሎስ ብምንታይ ይርኢ? ሰብ ዝርኢ ንታሕቲ ወሪዱ ክርኢ እዩ። ኣይኮነን ድዩ? ዋ፣ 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 ኖ፣ ኖ፣ ኖ። ጎይታ ግን እንታይ ኣምፅኡ? ኣብቲ መኣዲ ሲ እንታይ ኣሎ? ጠረጴዛ ኣምፅኡ። ስለዚ ኣብቲ መኣዲ ክኸውን ከሎ ሲ፣ ኣብቲ መኣዲ ክኸውን ከሎ ሲ፣ ኩሎም እቲ ዝሓለፈ ሲ ፈጺሙ ከም ዝርስዕ ከሎ እግዚኣብሔር ኣምላኽ ይባረክ። ጸጋ ኣምላኽ ይሽፍነካ። ሓሴብ ኢልዎ። ጸጋ ኣምላኽ ከምዚ ገይሩ እዩ እግዚኣብሔር ዘፍስስ። ስለዚ ኣሕዋቴ ኣብ ኪዳኑ ንተኣመን። ምሕረት እግዚኣብሔር ኢሉ ጎይታ ክዛረብ ከሎ ኣብ ምሕረቱ ተኣሚንና ናብቲ ንጉስ ንምጻእ። ናብቲ ንጉስ መጺና ምስኡ ሕብረት ንግበር። ምስኡ ሕብረት ክንገብር ከለና ኸዓ ኣብ መሰልና ኸዓ ጠጠው ኢልና ኸዓ ምስኡ ክንኮኖ ዝግብኣና ንኹን። እግዚኣብሔር ኣምላኽ ይባረኽ። እግዚኣብሔር ከምዚ ገይሩ እዩ ዘልዕል። ስለዚ እግዚኣብሔር እዚ እዩ ዝነግረና። እግዚኣብሔር ኣምላኽ ይባረኽ። ኣብ ካልኣይ ዜና መዋዕል ምዕራፍ 6 ቁጽሪ 14፣ በለ ኸዓ፣ "ወእግዚኣብሔር ኣምላኽ እስራኤል ነቶም ኣብ ቅድሜኻ ብምሉእ ልቦም እተመላለሱ ባሮትካ ኪዳንካን ምሕረትካን እትሕሉ ኣምላኽ ኣብ ሰማይ ኩኒ ኣብ ምድሪ ከማኻ የልቦን።" ካልኣይ ዜና መዋዕል ምዕራፍ 6:14 ሰሎሞን ተዛረቦ ቃል እዩ። እንታይ ኢሉ? በለ ኸዓ፣ ምኽንያቱም ካብ ምሕረት እግዚኣብሔር ዝተላዕለ ዳዊት መንግስቲ ነይራቶ፣ ደሓር ከኣ ናብ ሰሎሞን ክትሓልፍ ከላ፣ እግዚኣብሔር ምእንቲ ዳዊት ኢሉ ኸማን ንሰሎሞን እንታይ ክገብረሉ ከሎ ንርኢ? ምሕረት ክገብረሉ ከሎ ንርኢ። ስለዚ እግዚኣብሔር ናብ ዘርእኻ እዩ ዝሓልፍ ምሕረቱ። እግዚኣብሔር ኣምላኽ ይባረኽ። ምሕረት እግዚኣብሔር ቀጻሊ እዩ ስጋዕ 1000 ወለዶ። እግዚኣብሔር ኣምላኽ ይባረኽ። ስለዚ እንታይ ይብል ኣሎ? በለ ኸዓ፣ "ወእግዚኣብሔር ኣምላኽ እስራኤል ነቶም ኣብ ቅድሜኻ ብምሉእ ልቦም እተመላለሱ ባሮትካ ኪዳንካን ምሕረትካን እትሕሉ ኣምላኽ ኣብ ሰማይ ኮነ ኣብ ምድሪ ከማኻ ዝበለ የልቦን።" ሽዑ እንታይ ኢኻ ትኸውን? ተምልኽ። እንታይ እንዳዘከርካ ኢኻ ተምልኽ? ምሕረት ኣምላኽ እንዳዘከርካ ኢኻ ተምልኽ። ሽዑ ተምልኾ ኢኻ። እግዚኣብሔር ካልኣ እንታይ ዋላ ሓንቲ ይበለና። እግዚኣብሔር ኣምልኾ እዩ ሓቲቱና። ኣይኮነን? ክነምልኾ ከለና ግን በቃ ሕያው ዝኾነ መስዋእቲ ነቕርበሉ። ኣንታ ጎይታ፣ ኣንታ ንጉስ፣ ከመይ ዝበሉኻ መሓሪ ኢኻ። ኣንታ ጎይታ፣ ንስኻስ ከመይ ዝበሉኻ መሓሪ ኢኻ። ንዓይ ሞት ዝግብኣንስ እንታይ ጌርካኒ? ምሕረት ጌርካስ፣ ምሕረት ጌርካ ከይኣክልስ ኣብ መኣድኻ እንታይ ክገብር? ክበልዕ፣ ምሳኻ ኸዓ ሕብረት ክገብር፣ ከማኻ ኸዓ ከም ወዲ ንጉስ ጌርካ ክትቆጽረኒ። ዘደንቕ ምሕረት እዩ፣ ዘገርም ምሕረት እዩ። እዚ ምሕረት እዚ እዩ ጎይታ ገሊጹልና። ስለዚ በዚ ምሕረት እዚ ክንጥቀም እግዚኣብሔር ይርድኣና። እግዚኣብሔር ኣምላኽ ይባረኩም። ኩላትና ንጸሊ።